ሰላም ከመያምሲኹም ዕለታዊ ዜና ሓይልታት ናይቲ ብመንግስቲ ኣሸባሪ ዝተጸውዐ ሰራዊት ኣብ ዝንቀሳቐሰሎም ክልላት ዓፋርን ኣምሓራን ኣብ ልዕሊ ንጹሓን ዜጋታትን ህዝባዊ ንብረትን ጉድኣት የውርዱ እዮም ተባሂሉ ብወገን ፌደራል መንግስቲ ኢትዮጵያን ሓይልታት ኣምሓራን ተደጋጋሚ ክሲ ክቕርበሎም ጸኒሖም። ነቲ በብእዋኑ ክቕርብ ጸንሐ ክሲ ኣመልኪቶም ወሃቢ ቃል ናይቲ ብመንግስቲ ኣሸባሪ ተባሂሉ ዝጽዋዕ ሓይልታት ትግራይ ኣቶ ገብረ ጻድቕ ነቲ ክሲ ካብ ሓቂ ዝረሓቐን ምስ መትከላት ውድቦም ዘይከይድን ክብል ነጺጎም ኣለዉ። ነዚ ዝምልከት ዝሰፍሐ ጸብጻብ ድሕሪ ዜና ተኸታተሉ። ፌደራል መንግስቲ ኢትዮጵያ ኣሸበርቲ ዝብሎም ሕወሓትን ኦነግ ሸኔን ዝገበርዎ ስምምዕ ከም ዘይቅበልዎ ብኣቶ ቀጀላ መርዳሳ ዝምራሕ ግንባር ሓርነት ኦሮሞ ኦነግ ኣፍሊጡሎም። ካብ መንጎ መስረቲ ግንባር ሓርነት ኦሮሞ ዝኾነ ኣቶ ገላሶ ዲልቦ እውን ነቲ ኦነግ ሸኔ ምስ ሕወሓት ዝገበሮ ስምምዕ ቅሬትኡ ብምግላጽ ኮኒንዎ ኣሎም። ነቲ ሓበሬታ ዝለኣኸ ንኣቶ ገላሳ ዲልቦን ንውሃቢ ቃል ብኣቶ ቀጀላ መርዳሳ ዝምራሕ ኦነግ ኣባል ፈጻሚ ስራሕን ውሃቢ ቃልን ኣቶ ቶሌራ ኣዳባን ዘዘራረበ ወኪልና ዮናታን ዘብዴዎስ እዩ። ኣብ ኢትዮጵያ ሳልሳይ ዙር ለበዳ ኮቪድ-19 ከም ተኸሰተ ሚኒስትሪ ጥዕና ተሃገር ኣፍሊጡ። ሚኒስትር ጥዕና ዶክተር ልያ ታደሰ ኣብ ዝሃበቶ መግለጺ እቲ ቫይረስ ኣብዘን ዝሓለፋ ሒደ ሳምንታት ይጋደድ ኣሎ ኢላ 3 ሚእታዊ ዝነበረ ብዝሒ መልከፍቲ ሎሚ ናብ 12 ሚእታዊ ክምባሉ እውን ጠቒሳላ። ክታበት ኮቪድ-19 ኣብ ምሉእ ሃገር ስለ ተዘርግሐ ልዕሊ 35 ዓመት ዝዕድሚኡ ዘበለ ክኽተብ ከም ዝኽእል እውን ዶክተር ልያ ገሊጻላ ይብል ሪፖርተር ኬነዲ ኣባተ በትረ ስልጣን ከቕርበ እዩ። ኣብ ኢትዮጵያ ካብ ሕሉፍ ፍሉይ ብዝበለ ኣገባብ ዝርግሐ ኮቪድ-19 ይንህር ኣሎ። ሚኒስትር ጥዕና እቲ ሃገር ከም ዝብሎ ዝሓለፈ ቀነ በቲ ቫይረስ በዝሒ ዝተለኽፉ ሰባት ልዕሊ 5500 ሰባት ምዃኑ እቲ ሕማም ምሕር ይጋፋሕ ከም ዘሎ ሓባር እዩ ይብል። ሎሚ መግለፂ ዝሃባ ዶክተር ልያ ታደሰ ብወገነን ዝሓለፈ ቀዳም ዝተመዝገበ በዝሒ ሕሙማት 1282 ከም ዝኾነን ዛጊድ ኣብ ሓደ መዓልቲ ካብ ዝተመዝገቡ ግዳት እቲ ዝበዝሐ እዩ ኢለን። ኣብ ሓደ ሰሙን ይተሓዝ ዝነበሩ 103 ከም ዝነበረ ሎሚ ግና ናብ 12 ሚእታዊ ክብ ከም ዝበለ እውን ገሊጸን። ኣብ ክፍሊ ጽዑቕ ክንክን ዝርከቡ ሕሙማት ኮቪድ-19 በዝሒ ይሞቱን ዘለዉ ሰባትን ይንህር ከም ዝጀመረ ዝጠቐሳ እተን ሚኒስትር ኩነታት ኣብ ኢትዮጵያ ሳልሳይ ማዕበል ዝርጋሐ ኮቪድ-19 ከም ዝጀመረ ሓባር እዩ ኢለን። ብጻሕ ክታበት ኣብ ዘተማምን ብርኪ ከም ዝበጽሐ ዝገለጻ እተን ዶክተር ዛጊድ በዝሒ ዝተኸትቡ ሰባት 2,350,000 ክኾኑ ከለዉ ልዕሊ 35 ዘዕድሚኦም ሰባት ናብ ማእኸላት ጥዕና ከይዶም ክፍተቡ ከም ዝኽእሉ ገሊጸን። ኣብ ኢትዮጵያ ዛጊድ ልዕሊ 3,170,000 ሰባት ተመርሚሮም ልዕሊ 296,700 ሰባት በቲ ቫይረስ ተታሒዞም 4,571 ድማ ሞይቶም ይብል ኬነዲ ኣባተ ዝለኣኾ ሪፖርት። እዚ ድምፂ ኣሜሪካ እዩ። ዋሽንግተን ሃከንደ ሂቸለማ ሓድሽ ፕሬዚደንት ዛምቢያ ኮይኑ ቃለ ማሕላ ፈጺሙ። እዚ ዝኸውን ዘሎ ድሕርቲ ዝሓለፈ ነሓሴ 12 ዝተኻየደ ምርጫ እዩ። ፕሬዚደንት ሂቸለማ ኢኮኖሚ ዛምቢያ ንኹሉ ህዝቢ ብማዕረ ከም ዝረብሕ ንምግባር ክሰርሐ ይብል ኣሎ። ፕሬዚደንት ቱኒዝያ ከይስ ሰይድ ምድስካል ፓርላምኡ ንዘይተወሰነ ግዜ ኣናዊሕዎም። ንሱ ንቐዳማይ ሚኒስትሩ እውን ኣባሪርዎ እዩ። ተቃወምቲ ግን ነቲ ስጉምቲ ዕልዋ መንግስቲ ይብልዎ። ዳይሬክተር ውድብ ጥዕና ዓለም ቴድሮስ ኣድሓኖም ኣብ ምብጻሕ ክታበት ኮቪድ ዘሎ ዘይምዕሩይነት ዘሰንብድ ኢሉ ብሚኒስትራት ጥዕና ኣፍሪቃ ዝተኻየደ ናይ ማንዛ ኣኼባ ዝተሳተፈ ዶክተር ኣድሓኖም እቲ ጸገም ዓለማዊ ሓድነትን ምምርቓሕን ዘይምህላው ዘመስክር እዩ ኢሉሎም። ኣማኢት ኬንያውያን ብሔረሰብ ማሳይ ትማሊ ሶኒ ነዊሕ መስርዕ ሒዞም ነይሮም ክታበት ኮቪድ ንኽወስዱ። ራብዓይ ማዕበል ለበዳ ኮቪድ ንምብዳህ ትቃለስ ዘላ ኬንያ ካብ ምሉእ ህዝባ 2.9 ሚእታዊ ጥራይ ምሉእ ከም ዝተኸተበ ኣፍሊጣላ። ብገበናት ኩናትን ኣንጻር ሰብኣውነትን ተኸሲሱ ኣብ ማእሰርቲ ዝነበረ መራሒ ጫድ ዝነበረ ሒስኒ ሃብረ ከም ዝዓረፈ ሰበስልጣን መንግስቲ ሴኔጋል ኣፍሊጦም። ካብ 1982 ክሳብ 1990 ዝነበረ መሪሕነት ሃብረ
ብቕትለትን ግፍዕን ዝልለ ኮይኑ ዳሕራይ ብዝተገብረ ምጽራይ ኣስታት 40,000 ሰባት ክቕተሉ ከለዉ 200,000 ዜጋታት ድማ ከም ዝተመዛበሉ ተገሊጹሎም ካብ መዝነቱ ድሕሪ ምእላዩ ኣብ ሴኔጋል ሰላማዊ ህይወት ክመርሕ ደኣ ይጽናሕ እምበር ኣብ 2013 ግን ብገበናዊ መጋባእያ ኣፍሪቃዊ ሕብረት ተኸሲሱ ኣብ ማእሰርቲ ጸኒሑ ንሕልፈት ወዲ 79 ዓመት ሃብረ ብኮቪድ-19 ስለ ዝተጠቕዐ ንሕክምና ኢሉ ካብ ማእሰርቲ ወፂኡ ምንባሩ ተፈሊጡሎም። እዚ ድምፂ ኣሜሪካ እዩ ዋሽንግተን። መራሕቲ ጉጅለ 7 ሎሚ ሰሉስ ብዛዕባ ኩነታት ኣፍጋኒስታን ይዘራረቡ ኣለዉ። ካብ መንጎኦም ዩናይትድ ስቴትስ ድሕሪ ነሓሴ 31 ዘለዋ ናይ ምውፃእ ደረት ወተሃደራት ኣብ ኣፍጋኒስታን ክተጸንሕ ይደፍኡ ኣለዉ ክሳብ ኩሉ መስርሕ ምውፃእ ዝውዳእ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ንስደተኛታትን ሰብኣዊ ሓገዝን ዝኸውን ድጋፍ ንምግባር ኣብ ጎኒ ህዝቢ ኣፍጋናውያን ደው ክንብል ንመሓዙትናን መሻርክትናን ክሓትት እየ ኢሉ ቅድሚ ምጅማር ዋዕላ ምስ ጻዕርታት ዩናይትድ ስቴትስ ተሓባበሩ ዝነበሩ ኣሽሓት ኣፍጋናውያን ካብታ ሃገር ንምውፃእ ናብ መዓርፎ ነፈርቲ ሓሚድ ካርዛይ ክጓዩ ተረኣዮም እዮም። ኣማኻሪ ሃገራዊ ጸጥታ ኣሜሪካ ጄክ ሱሊቫን ትማሊ ሶኒ ኣብ ዋይት ሃውስ ንጋዜጠኛታት ክዛረብ ከሎ ምስ ጣሊባን ብዛዕባ ኣብ ካቡል ዘሎ ኩነታት ዳርጋ መዓልታዊ ርክብ ንገብር ኢና ክብል ኣፍሊጡሎም። ብኻልእ ወገን ጣሊባን ሕጋዊ ውክልና ዘለዎ መንግስቲ ንምዃን ኣህጉራዊ ኣፍልጦ ክረክብ ይደልሎም። ኣህጉራዊ ኣፍልጦ እንተረኺቡ ኣብ ምውሓስ ዓለማዊ ጸጥታን ምህዳእ ስቅያት ኣፍጋንን ተራ ከም ዝህልዎ ይገልጽ ኣሎ ጣሊባን። ላዕለዋይ ኣባል ኮሚሽን ባህሊ ጣሊባን ቃሃር ባልኪሂ ንቪኦኤ ኣብ ዝሃቦ ርእቶ ንኹሉ ዝሓቆፈ እስላማዊ መንግስቲ ይምስረት ኣሎ፣ ኣብ ቀረባውን ዕላዊ ክኸውን እዩ ኢሉሎን። ነቐፍቲ ግን ብዛዕባ እቲ ጣሊባን ዝበሎ ምስ ከም ኣልቃዒዳ ርክብ የብለይን ዝብል ቃል ጥርጣረታቶም ምግላጾም ቀጺሎም ኣለው። ካብ ሲንጋፖር ዝተዛረበት ምክትል ፕሬዚደንት ዩናይትድ ስቴትስ ካሜላ ሃሪስ ቻይና ናይ ይግባአኒ ሕቶታታ ንምስፋሕ ንደቡባዊ እስያ ምጉዕባዓ ቀጺላላ ኢላ። ፕሬዚደንት ባይደን ንጽልዋ ቻይና ናይ ምብዳህ ስራሕ ኣካል ቀዳምነት ፖሊሲ ወጻኢኡ ከም ዝገበሮ ኣፍሊጡ ነይሩ እዩ። ካሜላ ሃሪስ ኣብቲ ናይ ደቡብ እስያ ዑደታ ብዛዕባ እቲ ኣብ በርማ ዘሎ ኩነታት ዕልዋ መንግስትን ሰብኣዊ መሰላትን እውን ኣልዒላ ተዛሪባ ነይራ እያ። ናብዚ ናብ ዩናይትድ ስቴትስ እንተተመሊስና ኬቲ ሁቹል ቀዳመይቲ ጓል ኣንስተይቲ ገዛኢት ኒውዮርክ ኮይና ንሳ ናብቲ መዝነት ዝደየበት ኣመሓዳሪ ግዝኣት ኒውዮርክ ዝነበረ አንድሩ ኮሞ ብምኽንያት ክስታት ጾታዊ በደል ትማሊ ሶኒ ስልጣን ድሕሪ ምግዳፍ እዩ። እታ ሓዳሽ ኣመሓዳሪት ናብ ስልጣን ትድይብ ዘላ ግዝኣት ኒውዮርክ ብደግሲ ለበዳ ኮቪድን ምድኻም ቁጠባን ኣብ ትሰግኣሉ ዘላ እዋን እዩ። ኣብ መወዳእታ መኽፈትን መዕፀውን ውድድራት ኦሎምፒክ ዝተዳለወሉ ስታድየም ቶኪዮ ሎሚ ድማ ንውድድራት ፓራሎምፒክ ማለት ጉዱኣት ኣካል ዘሳትፍ ግጥማት ኦሎምፒክ ተጀሚሩሉ ኣሎ። ናይ ጃፓን ሃፀይ ናሩሂቶ እዮም ነቲ ውድድራት ፓራሎምፒክ ሎሚ እውን ከፊቶምዎ። ውድድራት ፓራሎምፒክ ዝተጀመረ ብዝሒ ግዳያት ኮቪድ-19 ኣብ ጃፓን ኣብ ዝናሃረሉ እዋን እዩ። ሓፈሻዊ ዜና ድማ በዚ ተፈጺሙሎ። ኣብ ዝቕጽል መደባትና እዚ ረድዮ ድምፂ ኣሜሪካ እዩ። ናብ ናይ ልማዓንቲ ፈላማይ ጸብጻብ ክንሓልፍ ሓይልታት ትግራይ ኣብ ዝንቀሳቐሱሎም ክልላት ዓፋርን ኣምሓራን ኣብ ልዕሊ ንጹሃን ዜጋታትን ህዝባዊ ንብረትን ጉድኣት የውርዱ እዮም ተባሂሉ ዝቐርብ ክሲ ህዝቢ ንምልዓል ዝቐርብ ሓሶትን ስነ ምግባር ሰራዊትና ዘይገልጽን እዩ ኢሎም ኣቐባሊ ቃል እቲ ሓይሊ ገብረ ጻዲቕ እቶም ኣቐባሊ ቃል ንቪኦኤ ኣብ ዝሃብዎ ቃል ስነ ምግባር እቲ ሰራዊት ብምግንዛብ ኣብ ክልቲኡ ክልላት ዝነብር ህዝቢ ምትሕባር ይገብረና ኣሎ ኢሎም ኣለዉ። ሙልጌታ ጽብሃ ተወሳኺ ኣለዎ። ብመንግስቲ ፌደራል ኢትዮጵያ ዕጡቃት ኣካልቲ ኣሸባሪ ጉጅለ ተባሂሎም ዝኽሰሱ ኣብ ትግራይ ድማ ሓይልታት ምክልኻል ትግራይ ተባሂሎም ዝጽውዑ ኣቐባሊ ቃልቲ ዞም ተዋጋእቲ ገብረ ጻድቕ ሰራዊቶም ኣብ ክልላት ዓፋርን ኣምሓራን ኣብ ልዕሊ ንጹሃን ዜጋታት ጉድኣት የብጽሐሎ ብዛዕባ ዝተባሃለን ተወሳኺ ድማ ህዝባዊ ንብረታት ይዘርፍ ተባሂሉ ዝቐርብ ክሲ ምህዞን ናይ ሓሶት ወረን እዩ ብምባል ምላሽ ሂቦም እቶም ኣቐባሊ ቃል ንድምፂ ኣሜሪካ ኣብ ዝሃብዎ መልሲ እዚ ክሲ ዘቕርቡ ኣካላት ኣብ ልዕሊ ህዝቢ ትግራይ ንምዝራቡ ዘጸይፍ
ብዙሕ ግፍዕታት ስለ ዝፈጸሙ ናይ ሓሶት ወረእ እናነዝሑ ይርከቡ ኢሎም ሰራዊት ትግራይ ብስነ ምግባሩ ዝተፈለጠን ኣብ ልዕሊ ሰላማዊ ዜጋታትን ታሪኻዊ ሓድግታትን ጉድኣት ከይበጽሕ ኣቐዲሙ ዝከላኸል ኢሎም ካብ ዕላምኡን ዝብገስ ኣብ ልዕሊ ሰላማውያን ሰባት ዝኾነ ዓይነት ጉድኣት ከይበጽሕ ቅድመ ምድላው ገይሩ ይዛቱ ዕላም ብተፈጥሩ ሰራዊትና እውን ህዝባዊ ሰራዊት ስለ ዝኾነ ሰራዊትና ጀግና ዝገብሮ ዘለውን ካብቱ መሰሉ ዝተሓደገ ህዝቢ ካብቱ መሰሉ ከምዝ መጠን ክጠፍእ ዝተፈረደሉ ህዝቢ ኣብ ልዕሊ ህዝቢ ስቃይ እንዳረኣየ ዝመፀ ሰራዊት ስለ ዝኾነ ኣብ ልዕሊ ትግራይ ዝበፅሕ ዝነበረ ግፍዒ መከራ ከም ህዝቢ መጠን ንምብራስ ዝገብርዎ ዝነበረ ምንቅስቃስ ኣብ ልዕሊ ዝኾነ ህዝቢ ከም ዓይነት ጥፋታት ክህሉ ፈጺሙ ዘይፈቅድን ኣብ መጻጻእቲ ሰራዊት እውን ነዚ ዘይምችኒ እቶም ኣቐባሊ ቃል ሓልታት ትግራይ ዝተቆጻጸሮም ከባቢታት ዓፋርን ኣምሓራን ንምምሕዳር ትልሚ የብሉን ዝበሉ ኮይኖም እቲ ሰራዊት ንህልውና ትግራይን ህዝቢ ትግራይን ስግኣት ዝኾኑ ሓይልታት ኣብ ዝኣተውዎ ኣትዩ ንምድምሳስዩ ዝሰርሕ ዘሎ ኢሎም ሰራዊት ትግራይ ግን ብፍጹም ኣብ ኩሎም ዝኣተዎ ከባቢ ዝለዓለ ናእዳን ከበሬታን ካብቲ ህዝቢ ዝረኽበሉ ዘሎ ዋና ምኽንያት ዲሲፕሊኑ ዝተሓለወ ሓንቲ ማንካ ናይ ህዝቢ እውን ዘየልዕል ኣይኮነን ብጅምላ ሰብ ከቀትል ኣብ ልዕሊ ሰባትን ዝኾነ ዓይነት ጸርፍውን ክጻረፍ ዘይኽእል ነዚ ዘይገብር ስብእናንን ሞራልን ዘሎ ጀግና ሰራዊት ስለ ዝኾነ ዝኹሉ ጠቐነ እዩ ኣብ ልዕሊ ህዝቢ ኣምሓራ ሒሳብ ንምውርዳድ ተሓሲቡ ይስራሓሎ ተባሂሉ ንዝለዓል ክሲ ንዝቐረበሎም ሕቶ ኣቐባሊ ቃልቲ ሰራዊት ገብረ ጻደም ሰራዊትና ሒሳብ ዘወራርድ ኣብ ልዕሊ ህዝቢ ትግራይ ግፍዒ ንዝፈጸሙ ኣባላት ሰራዊትን መራሕቶምን እምበር ምስ ህዝቢ ኣምሓራ ይኹን ካልእ ህዝቢ ዝወራረድ ሒሳብ የብሉን ብምባል ተዛሪቦም ዝወራረድ ሒሳብ እንተሊ እቶም ደመኛታት ጸላእትና እቶም ገበቲ ሓይለ ኣምሓራን እዞም ናይ ፋሽቲ ኣብይ ኣሕመድ ወሰንቲ ሰራዊት ዝበሃሉን ኣመራርሓን ግን እዞም ሰባት እዚኦም ከይጠፉ እዞም ሰባት እዚኦም ከም ሓይሊ መጠን ከይተዳኸሙ ውሕስና ትግራይ ስለዚ ይረጋገጽ ኣብ ዝኣተው ኣትዮም ሰራዊትና ክፋረዶም እዚ ምፍራድ እዚ ንህዝቢ ኣይምልከትን ንስሱዕ ናይ ስልጣን ድልየቶም ኢሎም ህዝቢ ንምድንጋር ዝጥቀሙሉ እምበር ኣብ ልዕሊ ተጭቆን ህዝቢ ዝወራረድ ሕሳብ የለን ንድምፂ ኣሜሪካ ሙልጌታ ጽቡሃ መቐለም እዚ ሬድዮ ድምፂ ኣሜሪካ እዩ ናይ ፕሮግራም መላለ የለና ቀዳምን ሰንበትን ኣብ ዝመሓላለፍ መደሕቱን መልስን ኮሊን ሾው ምስ ኮቪድ-19 ተታሒዙ ዘሎ ምግፋሕን ሰባት ክታበትን ንዘይምውሳድ ምኽንያት ኣብ ዝገብርዎም እምነታውን ዝተፈላለዩ ጥርጣረታትን ዝፈጠረሎም ስግኣትን እንታይ እዮም ክንደይከ ሓቅነት ኣለዎም ኣብ ዝብል መልሲ ንምርካብ ሰሙያ ዓዲምና ኣለና ኣጋይሽና ዶክተር ኣረጋይ ግርማይ ካብ ኖርዝ ካሮላይና ዶክተር ተስፋይ ጠጠብቀ ካብ ቨርጂኒያ እዮም ናብ ኢሜይል horn@voanews.com ለኣኹልና ወይ ከዓ ብቁፅሪ ቴሌፎን 222 ይቕሬታ ክደግሞ እየ 222 ናይ ውሽጢ መስመር 15 ደው ኢልኩም ሕቶታት ክትሓጉና ትኽእሉ ኢኹም ቁፅሪ ቴሌፎንኩም እውን ክትገድፉና ትኽእሉ መሊስና ሓሙስ ንጎ ናይ ዋሽንግተን ዲሲ ሰዓት 3 ወይ ከዓ 9 ናይ ንጎ ደው ኢልና ሕቶኹም ክንቕበል ምዃንና ንምግላጽ እንፈቱ እዚ ሬድዮ ድምፂ ኣሜሪካ እዩ እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ክንቕፅል ናብ ኣከባብራ በዓል ኣሸንዳ ባህላውን ሃይማኖታውን ትሕዝቶ ዘለዎ በዓል ኣሸንዳ ኣብ ትግራይ በብዓመቱ ንጾመ ፍልሰታ ስዒቡ 16 ነሓሰ ይኽበር ኣብ ዝተፈላለዩ ከባቢታት ዓለም ዝርከቡ ማሕበረሰብ ትግራይ ብፍላይ ደቂ ኣንስትዮን ኣዋልድን ድማ ከም ከባቢኦምን ዝጥዕሞም መዓልትን ከኽብርዎ ይስትበሃል ኣብዚ ኣብ ዋሽንግተን ዲሲ ዝርከባ ደቂ ኣንስትዮ እውን ኣብ ዝሓለፈ ሰንበት 22 ነሓሰ 2021 ኣቆፅራ ፈረንጂ ኣብ ሰውሒ ሃገራዊ ሓወልቲ ወይ ድማ ናሽናል ሞኑመንት ኣብ ዒሎን ኣለዋ ሳራ ፍሳሃየ ኣብቲ በዓል ተረኺባ ስርሕቱ ጸብጻብ ከም ዝስዕብ ክተቕርቦ እያ በዓል ኣሸንዳ ኣብ ትግራይ ንዘመናት እናተኸብረ ዝመጸ ሃይማኖታዊ መሰረት ዘለዎ ብባህላዊ ፍጻመታት ዝማዕረገ ብበዝሒ ደቂ ኣንስትዮን ኣዋልድን ዝሳተፋሉ ክብረ በዓል እዩ ኣሸንዳ ኣብ ትግራይ ብፍላይ ድማ ኣብ ከተማ መቐለ ብድምቀት ይኽበር
ኣሸንዳ ካብ ትግራይ ወጻኢ ኣብ ዝተፈላለዩ ከባብታት ኣብ ደገ ዝነብሩ ማሕበረሰብ ትግራይ ክኽብርዎ ይርአ። ሎም ድማ ኣብቲ ሰንበት 22 ነሓሰ 2021 ዝተባዕለ ኣሸንዳ ኣብ ማሕበራዊ ሚድያ ኣከባብራ እቲ በዓል ናይ ዝተፈላለዩ ሃገራት ተዓዚብና ኢና። ካብዚኦም ሓደ እቲ ኣብ ዋሽንግተን ዲሲ ኣብቲ ሓምለዋይ ሜዳ ሃገራዊ ሓወልቲ ደቂ ኣንስትዮ ዋሽንግተን ዲሲን ከባቢኣን ዘዳለውኦ ምድላው ተረኺበ ነይረ። መስቲ ብሓምለዋይ ሳዕሪ ዝማዕረገ ጎልጎል ሃገራዊ ሓወልቲ ዋሽንግተን ዲሲ ወይ ድማ ሞኑመንት በዓል ኣሸንዳ ከኽብራ ዝተኣኻኽባ ደቂ ኣንስትዮን ኣዋልድን ብኣልባሳትን መጋየፅታትን ማዕሪገን ኣብቲ ሜዳ ክፃወታን ክዘላን ክትርኢ ብዓይኒ ሕልና እቲ ብስፍሓት ዝኽበረሉ ከባቢ የዘኻኽር። ኣብ ዋሽንግተንን ከባቢኣን ዝርከባ ደቂ ኣንስትዮ እውን ንዝሓለፉ 13 ዓመታት ብዝተፈላለዩ ነቲ በዓል ዝገልጹ ምድላዋትን ጣዕመ ዜማታትን ብምድላው ከብዕልኦ ጸኒሐን እየን። ናቱ መቐጸልታ ድማ እዩ ኣብ ሜሪላንድ፣ ቨርጂንያ፣ ዋሽንግተን ዲሲን ዝነብራ ደቂ ኣንስትዮ ብሓንሳብ ተኣኻኺበን ዘብዕልኦ። ኣብቲ እዋን ዝረኸብክዎን ደቂ ኣንስትዮ ብዛዕባ እቲ በዓል ኣዘራሪበ እየን ነይረ። ሎም ዘበን ብሓንሳብ ተኣኻኺበን ዘኽበራሉ ምኽንያት እቲ መግለፂ ናጽነት ደቂ ኣንስትዮ ዝኾነ በዓል ኣሸንዳ ብምኽንያት እቲ ኣብ ትግራይ ዘሎ ኹናትን ሳዕቤናቱን ናጽነተን ተነፊገን ንዝርከባ ደቂ ኣንስትዮ ድምፂ ክንኮነን እዩ ይብላ እተን ተሳተፍቲ። حواتنا دمس المخان تمالوهم في محبرنا محبر واشنطن دي سي طبابيان عابي سلامة وسلف غيرنا نيرنا إنا بفلاي نتندك تنسي حواتنا أبزعلة زي خي زلا خي درفا خي ودسا زلا اللقارن تقوريسو أدارون تبير تقوريسو لك اسمه على العلا سلزقونا فتحنا آتاتن داينتنا آتاتن إلنا لأمريكا نعلم دمسنا نهبنا وحلنا إنا دمسنا نسمعنا وحلنا عبي سلامة وسلفنير بزعبة أنت راح بزملكب لو ما عندون نداودسنا نداس درفنا ونتقنا نداج أرحنا تسقول لسا جنزر ونتنبودات حواتنا نبودات مزبنا نتقون جنزر نداعتنا ندمسنا قلنا نداج أرحنا لأمريكا نتمحسنا لنا وحلنا زلنا صدقون قولنا تشينا زلنا ودفتون دمسنا قولنا لنا زلنا أبتوان نتي أب إثيوبيا كل التجري أقواني فزركب كلولاوز جلسوس تفلالي جرحوتاتن بهلاوي ترئيتات أشندان قريبا ميم بلستي أشنديتي ون تحاري أيا
يمسلني لي الجمت أما ليس للمزح مجاز لي الجمت نقارن تايم زم مجاز تاكي أنا مجمع أجري يعني مدابي أفعال زحل أجري يعني قدام ما حنكو مسكال تبغال زاساس أجري يعني هو دور مسكال يفعال زيام مسكال تبغال عنيا ولا زي عنكو يفعال زي ما تري اللغي نور ويدا مزوج وين بحال زجري يعني خدوه تبغال زي لما عام 5 مليون دولار شويو فاو زجري يعني كواريا جايو زي لما يوزن دي روبي بحال أنا معنا عاد معنا ولا زي ما سرسي قلت ما فينيو تسمع الناس نيو سوانيو موجود أمانيو دكتوريو وحقسكي لنا فحقسنا حقس كل الأيام تبعال باستفلاليو طعم زيماتاتن سعسعيتن دميقو تزازيمو بعل أشندا أب إثيوبيا أب كلل تግራይና محران أشندا شادي أشندوينا تبعال زخبر بعل دق أنستيو خوينو أب يونسكو نخمزقبون صعرتات كقبر مزمحو زفلتيو أكبابراب على أشندا بزي واشنطن دي سي زتخايل نيرو نابتخالاي سبساب كنحلف دان كونل أب قداي إرترا قديمهم كاب زلعالو نايوصاي غازطينيات እዩ دان كونل مس قارس إرترا كاب 1976 ناتحيزو مس ዝተኣሳሰረ ክሳብ ሕጂ ዝቕፅል ዘሎ እዩ እታ ዝያዳ ትፍለጥ against all odds ስትብል መጽሓፍ ዳን ኮነል ሓድሽ ምዕራፍ ወሲኻ ተሓቲማ ኣላ ነዚ ምልከት ተወሳኺ ፀብፃብ ኣለና ኣብርሃም ተስፋል እዩ ኣዳሊዎ ንባብ ናብ ተወልደ ገብርኤል ከቐርፈኩም I have not gone back and rewritten anything, including mistakes that I made, misjudgments that I made. They're there for everybody to see. መንእሰይ ዳን ኮነል ኣብ መፋርቕ 1970ታት ንኣፍሪቃ ፈላማዩ ክረግጽ ከሎ ብሓደ ወገን ምስ ምንጉንጻፍ ናጽነት ሓያሎ ሃገራት ኣፍሪቃ ዝርአ ዝነበረ ተስፉ ማሕበራዊ ለውጢ በቲ ካልእ ኸዓ ኣብ ኣሜሪካ ንዘይረኸቦ ገስጋሲ ምንቅስቓሳት ብቐረባ ክከታተል ኢሉ እዩ ንኣሽቱ ዝመስሉ ፍጻመታትን ክስተታትን ግን ንኣንፈት ጉዕዝኡ እናማእዘኑ እንሆ ሎሚ ን45 ዓመታት ዝጸንሐ ኪዳን ከም ዝፈጥር ገይርዎም ኣብ ፈለማ 1976 ምስታ ንኮነል ብሽኡ ገብረ ተኽለ ተመሪሓ ናብ ኣስመራ ዝኣተወት ቃፍላ ይኣትዩ ኣስመራ ምስ ኣተዉ ክራኸቡ ኣዒንቱ ኣውዲቑሉ ዝነበረ ኮሎኔል ብሽኡ ግን ብፈዳይን ህዝባዊ ግንባር ንጽባሒቱ ድሕሪ ምቕታሉ ኣስመራ እዋን እቶእቶ ተኣውጅዋ ንዳን ኮነል መንፈሳ ዝሃደመት ከተማ ኣተቐቢላቶም እቲ ፈለማ ዝተቐበሎ ጽምሉ ገጽ ኣስመራ ግን ተስፋ ኣያቕረጾን ዝበዝሕ ሓብቲ ምቁጽጻር ሰራዊት ሓርነት ኤርትራ ዝነበረ ቦታታት ደኣ ይኹን እምበር ክሳብ 2002 ልዕሊ 15 ግዜ ተመላሊሱሎም ክንድኡ ምምላስ ጥራይ ዘይኮነ ንኤርትራ ቃልሳን ህዝቢ ኤርትራ ዝሓለፎ መስገደልን ኣመልኪቱ ዛጊድ 6 መጻሕፍትን ኣማኢት ዓንቀጻትን ጽሒፉሎ ዳን ኮነል ኣብ ሓያሎ ኣህጉራውያን ማዕከና ዜናታት ብቐጻሊ ናጽሓፈ ንሰውራ ኤርትራ ዓለማዊ ኣፍልጦ ንኽረክብ መሪሕ ተራ ካብ ዝተጻወቱ ሓደ እዩ እቲ ካብ ሜዳ ናጽነት ዳሕራይ ድሕሪ ናጽነት ናይ ኤርትራን ግስጋስኣን ኣመልኪቱ ዝጽሕፎ ዝነበረ ዓንቀጻት ኣብ 2003 ከምኡውን 2004 ብኣሕታሚ ሬሲ ፕሬስ Talking on the Superpowers ከምኡውን Building a New Nation ብዝብል ኣርእስቲ ብመጽሓፍ ተሰናዲኡሎም እታ ልዕሊ ኩለን ስሚቲ መጽሓፍ ዳን ኮነል ግን Against All Odds A Chronicle of the Eritrean Revolution ብዝብል ኣርእስቲ ፈለማ ኣብ 1993 ዳሕራይ ካልኣይ ሕታም ኣብ 1997 ሕጂ ድማ ንሳልሳይን ነቲ ሕሉፍ ብሓድሽ ርእየ ዝጠመተን ሕታም ኣብ 2021 ወፂኣላ እዛ መጽሓፍ ሰውራ ኤርትራ ማሕበራዊ ለውጢ ሕብረተሰብ ኣበጊሱ ከመይ ኣቢሉ ነቲ ቃልሲ ንናጽነት ኪንዮ መሰል ሓርነት ምጉንጻፍ ቃልሲ ንማሕበራዊ ፍትሕን ኩለንተናዊ ድንፍዐ ሕብረተሰብን ከም ዝገበሮ ብደቂቕ እትርእያ ዝሓለፈ ቀዳም 21 ናሓሰ 2021 ኣብ ክሊቭላንድ ዝተሰመየ ህዝባዊ ቤት ንባብ ዋሽንግተን ዲሲ
ንልዕሊ 2 ሰዓታት ጸንሐ ወግዒ እምበኣር መላለይ ጽምብል እዛ ሳልሰይቲ ሕታም እዛ መጽሓፍ እዚኣ እዩ። ኣብቲ ኣጋጣሚ ዳንኮነል ምስ ኤርትራ ዘተኣሳስሮን ክንዲ ዝረሓቐ እንተኸደውን ወትሩ ዝመልሶን ኣጋጣሚታትን ምዕባለታትን እዩ ፈለማ ዘርዚሩ። ድሕሪኡ ካብ ተሳተፍቲ ዝመጾ ዝነበረ ሕቶታት ኣብ ምምላስ ይኣትዩ። ካብቲ ብተደጋጋሚ ዝሕተቶ ዝነበረ ምስ ህዝባዊ ግንባር ሓርነት ኤርትራ ኣመና ዝጠብቐ ዝምድና ስለ ዝነበሮ ኣንጻር ተጋድሎ ሓርነት ኤርትራ መርገጺ ዝምልከት እዩ ነይሩ። ዳን እቲ ነቐፌታ ከም ዝቕበሎ ድሕሪ ምንጋር ኣብ እዋኑ እኹል ግንዛበን ከመሚ ናይ ምኽኣል ዕድልን ከም ዘይነበሮ ብግልፂ ተዛሪቡ። ድሕሪቲ ናይ መላለይ ኣጋጣሚ ጋዜጠኛ ኣብርሃም ተስፋልኡል ከዘራርቦ ዕድል ገይሩ ነይሩ። ቀዳመይቲ ሕቶ ስለምንታይ ነታ ሓዳስ ሕታም መጽሓፍ ኣጌንስት ኦል ኦድስ ንኤርትራ ዝከታተል ኣንባቢ ተገድስ ንዝብል ሕቶ ዳን ይምልስ። I think there are two answers to that. The original book, which is 3/4 of the current one, Against All Odds, takes you through the... እታ ኣብ 1993 ዝተሓተመት መጽሓፍ ሰውራ ኤርትራ ከመይሉ ከም ዝተዓወተ ክተርእዮም እያ። እቲ ናይ 1997 ሕታም ምስ ዳግመ መውፅኢ ነቲ ኣብ ሰውራ ዝነበረ ሓጓፋትን ደኻማትን እሞ ኸዓ ብትስፉ ኣጠማመታ ክተርኢ ትኽእል እያ። እዛ ናይ መጨረሽታ ሕታም ድማ ምስቲ ዳሕራይ ዝገምገምክዎ ነቲ ዝነበረ ጌጋታት ብኻልእ መነጽር ክትርእዮን ክትምርምሮን ትፍትን እያ። ስለዚ እቲ ጌጋታት ኣበይ ነይሩ ክተርኢ ስለ ትኽእል። ኣብዛ ናይ ዳሕራይ ሕታም ክሳብ ሚያዝያ 2021 ዝነበረ ኩነታት ብመንጽር ኣብ ክልል ትግራይ ዝምዕብል ዝነበረ ከይዲ ክትርኢ እትፍትንን ደራሲ ዝሓሸ መንገዲ ዝበሎ ኣተዓራቒ ፍታሕ እትዝርዝርን እያ። ኣብ ሳልሳይ ሕታም ኤጌንስት ኦል ኦድስ ብሰፊሑ ተዘርዚሩ ከም ዘሎን ኣብ በበይኑ ኣጋጣሚታት ጽሕፎ ዝነበረን ኣቓልቦ ዳን ኮነል ሕጂ ዝያዳ ናብ ኤርትራውያን ስደተኛታት ዝቐንዐ እዩ። ኣብ ክልል ትግራይን ዓፋርን ዝርከቡ መዓስከር ስደተኛታት ኤርትራ ብዙሕ እዋን ተመላሊሱ። ኣብ በበይኑ ሃገራት ኤውሮጳ ምዝርከቡ ኤርትራውያን ስደተኛታት ብዙሕ ተራኺቡ። ናብ ሲናይ በጺሑን ክሳብ ብላቲን ኣሜሪካ ምስኣቶም ተጓዒዙን እዩ። ምኽንያት ናይቲ ኣቓልብኡ ናብ ስደተኛታት ዝገበሮ ኣብ ዝተሓተተሉ ድማ ብሰለስተ ምኽንያታት ምዃኑ ይዝርዝር። First answer to that is that locked out of Eritrea as I've been since 2002, I had no way to get in at all. So the refugees... ካብ 2002 ኣትሒዘ ንኤርትራ ከኣቱ ስለ ዘይከኣልኩ እቶም ስደተኛታት ንኤርትራ ዘራኽቡኒ እንኮ መስኮት እዮም። ካልኣይ ከዓ ካብቲ ኣዝዩ ሕጹር ኣከባቢ ፈንጺጎም ንኽወፁ ዘርኣይዎ ምብልሓት ትብዓትን ሓይልን ኣፍልጦን መጐስን ዘውህብ እዩ። እዚ ኹሉ ንህይወቶም ኣብ ሓደጋ የእትዮም እዮም። ሳልሳይ ምኽንያት ድማ ኣብቲ ውሑስ ዝበልዎ ሃገር ምስ በጽሑ ዘጓንፎም ማሕለኻታትን ንዕኡ ንምስጋር ዘሕለፍዎ ብርትዕን እዩ ይብል ጸብጻብ ኣብርሃም ተስፋልኡል። እዚ ሬድዮ ድምፂ ኣሜሪካ እዩ። ዝኸበርኩም ሰማዕቲ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ባርከስ ኸበርኩም ሰማዕትና ንሎማዓንቲ ዘዳርብናዮም መደባት እዚኦም እዮም ነይሮም። ጽባሕ ረቡዕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ መድህኔ ሰላም ለይቲ